መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ኣብ ርሑቕን ኣብ ቀረባን ኮይንኩም ብመገዲ ቻነል መስትያት ቤትና መደባትና እትከታተሉ ዝኸበርኩም ሰማዕትን ተዓዘብትን ከመይ ትውዕሉ? ሎሚ 3 ግንቦት 2019 እዩ መስትያት ቤትና ናባኹም ከተብፅሖ ተቐሪባትሉ ዘላ ትሕዝቶ ንመደረ ምክትል ኣመሓዳሪ ብሄራዊ ክልላዊ መንግስቲ ትግራይ ዶክተር ደብረፅዮን ዝትንትን ክኸውን እዩ። ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ምክትታልኩም ክትቅፅሉ ንላበወኩም። ድሕሪ ዝሓፃር መሰጋገሪ ተመሊስና ንገለ 10 ደቃይቕ ምሳኹም ክንፀንሕ ኢና። ተኸታተሉና። ኤርትራን ኢትዮጵያን ክልተ ሃገራት ብሰንኪ ናይ መራሕተን ፀገማት ንኣስታት 20 ዓመታት ኣብ ኩናትን ምትፍናንን ዝፀንሓ ሃገራት ኮይነን ካብ ዝሓለፈ ዓመት ከዓ ብሰንኪ ድሌትን ቁርብነትን መራሕተን ክቀራረባ ጀሚረን ዘለዋ ሃገራት እየን። ናይዘን ክልተ ሃገራት ፀገም ኣብ ላዕሊ ዝተቐመጡ ፖለቲከኛታትን ምስ ዝኳረዩ ብቕፅበት ንህዝበን ኣብ ሓዊ ኩናት ዝጠብሳን መራሕተን ምስ ዝፈቐሩ ከዓ ናይ ሰላም መለኸት ክነፍሓ ካልኢት ዘይወስተለን ምዃኑ እዩ። ሎሚ ኤርትራን ኢትዮጵያን መዝሙር ሰላም ካብ ዝዝምራ ድሮ ዓመተን መሊኡ ኣሎ። ካብዚ ተረኺቡ ዝበሃል ሰላም ግን ህዝብታተን ዛጊድ ተረባሕቲ ኣይኮኑን። እንሆ ድሕሪ ውዕላ ሰላም ምእታወንን ዶባተን ንህዝበን ብነፃነት ክመላለሱ ምኽፋተንን ድሕሪ ቁርብ ኣዋርሕ ደጊመን ዶባተን ክዓፅዋን ናይ ሰላም ዕንቅፋት ኮይኖምኒ ክብላ ንሓደ ኣካል ኣብ ምኽሳስ በፂሐን ኣለዋ። ኣመኻሪ ውልቀ መላኺ ኢሳያስ ኣፈወርቂ ዝኾነ የማነ ገብረኣብ ወይ የማነ ማንኪ ኣብ ውሽጥን ኣብ ወፃእን ዘካየዶ ህዝባዊ ኣኼባታት ናብቲ ናይ ቀደም መዝሙር መዝምረ ወያነ ተመሊሱ ከም ዘሎ ክንሰምዖ ቀኒና ኢና። ስርዓት ህግደፍ ወያነ ካብ ዶብና ምውፃእ ኣብዮም፣ ወያነ ተፃብኦታት ይቕፅሉ ኣለዉ፣ ወያነ ተንኮል ይፍሕሱልና ኣለዉ ክብሉ ክስታት ይቕረቡ ኣለዉ። ነዚ ምላሽ ንምሃብ ናይ ብሔራዊ ክልል ትግራይ ምክትል ርእሰ ምምሕዳር ዝኾነ ዶክተር ደብረፅዮን መግለፂ ከውፅእ ዝተገደዱ ኮይኑ ይስማዓና። ዶክተር ደብረፅዮን ኣብ መግለፂኡ ንሕና ዝዓፀናዮ ዶብ የለን፣ እቲ ናይ ምዕፃው ስጉምቲ ብመንግስቲ ኤርትራ እዩ ተወሲዱ። ንሕና ሕጂ እውን እንተኾነ ህዝቢ ምስ ህዝቢ ክራኸብን ናይ ልምዓት መደባት ክከናወኑን ድሌትና እዩ። ፈደራላዊ መንግስቲ ንውዕል ሰላም ተቐቢሉ ወያነ ግን ዕንቅፋት ይፈጥር ኣሎ ንዝብሉ ወገናት ብፍጹም ዘይስምና ይህቡን ኣለው እውን ኢሉ ኣሎ። ዶክተር ደብረፅዮን ቀፂሉ መስርሕ ሰላም እቲ መንፈሲኡ ተጀሚሩ እምበር ገና ዘይተዓፅዉ ግን ከዓ ክዕፀዉ ዘለዎም ኣጀንዳታት ከም ዘለዉ ጠቒሱ ኣሎ። ንኣብነት ብቐንዱ እቲ ናይ ኣልጀርስ ስምምዕ ኣብ ግብሪ ክውዕል ከም ዘለዎ፣ እቲ ድሓን ድሓን ተባሂሉ ብሸለልትነት ዝሕለፍ ዘሎ ኩሉ ብትካላዊ ኣሰራርሓ ንሓንሳብን ንሓዋሩን መፍትሒ ረኺቡ መዕለቢ ክግበረሉ ከም ዝግባእ እውን ፀቒጡ ተዛሪቡሉ ኣሎ። ወያነ ኣካል ሰልፊ ይህ ወደግ ከም ምዃኑ ከዓ ኣብ መንጎ ኤርትራን ኢትዮጵያን ሰላም ክረጋገፅ ውድብ ወያነ ከም ውድብ ብመትከላዊ እምነቱ ዘረጋገፆ እዩ ኢሉ ኣሎ። ክቡራት ተኸታተልቲ መስትያት ቤትና፣ ብሸነኽ ኤርትራ የማነ ማንኪ እንታይ ክብል ከም ዝቐነየ ሰሚዕናዮ ኢና። መንግስቲ ኤርትራ ብወግዒ ኣብ ሰልፊ ይህ ወደግ ካብ ዘለዉ 4 ኣጋር ውድባት ነቶም 3 ጥራሕ ከም ዝቕበሎም፣ ነቲ ራብዓይ ውድብ ማለት ንውድብ ወያነ ግን ክሳብ ሕጂ ከም ጸላኢ ከም ዝርዮ ገሊጹ ኣሎ። ውድብ ወያነ ኣብዚ እዋን ንክልል ትግራይ ዘመሓድር ዘሎ ብፈደራላዊ መንግስቲ ኢትዮጵያ እውን ኣፍልጦ ዘለዎ ውድብ እዩ። እቲ ውድብ ዘመሓድሮ ክልል ከዓ እቲ ዝበዝሐ ግዝኣቱ ምስ ኤርትራ ዘዳውብ ኣብ ዘሎ መሬት እዩ። እታ ከም ጠንቂ ኩናት እትረአ ባድመ እውን ኣብቲ ምስ ኤርትራን ክልል ትግራይን ዘዳውብ ዶባትያ ተደኪና ዘላ። ስርዓት ህግደፍ ምስ ሓንቲ ካብ ናይ ኢትዮጵያ ክልላት ዝኾነት ክልል ትግራይን ንኢህ ወደግ ካብ ዘቆማ ውድባት ሓንቲ ዝኾነት ውድብ ወያነን ብፍሉይ ዝሓምየሉ ፖለቲካዊ ጥሙሕ ግን እንታይ እዩ? ስርዓት ህግደፍ ንኤርትራ ከም ሃገር እናመርሐኸ ምስ ክልላት ክተሃላለኽ የምሕረሉ ድዩ?
ፖለቲካዊ ጸገማቱ ምስ ማእከላይ መንግስቲ ዘይውድኣሉ ምክንያት ከ እንታይ እዩ? እስኪ ናብቲ ጭብጢ ንመለስ። ማእከላይ ወይ ፌደራላዊ መንግስቲ ኢትዮጵያ ንውዕል ኣልጀርስ ከም ዝተቐበለ ጥራሕ እምበር ሰራዊቱ ብመሰረት ውዕል ኣልጀርስ ካብ ግዝኣት ኤርትራ ምውፃእ ፈቲኑስ ብሰንኪ ወያነ ዕንቅፋት ከም ዘጋጠሞ ተዛሪቡ ይፈልጥ ድዩ? እቲ መልሲ ብፍጹም ኣይፈልጥን እዩ። የማነ ገብረኣቡን እንተኾነ ናይ ደብ ጉዳይ ቀደም ዝተወድአ እዩ፣ ኢትዮጵያ ሎሚ ሕማቕ ስለ ዘላ ማእከላይ መንግስቲ ኢትዮጵያ በቲ ኣብ ኢትዮጵያ ዘሎ ዓሌታዊ ግጭታትን ሕቶ ዋንነት ከተማ ኣዲስ ኣበባን ኣብ ቅልውላው ስለ ዘሎ እቲ ናይ ደብ ጉዳይ ክፀንሕ ከም ዝወሰነ እዩ ኣብ ኣኼባታቱ ገሊጹ። ከምቲ ዝሕመ ወያነ ክሳብ ክንዲዚ ሓይልን ስልጣንን ዘለዋ እንተኮይና ግን ንኢትዮጵያ ዝመርሕ ዘሎ ማእከላይ መንግስቲ ኢትዮጵያ ዳርጋ ከምዘየለ እዩ ማለት እዩ። እቲ ድንግርግር ዝብለካ ግን ስርዓት ግደፍ በቲ ሓደ ወገን ንዕስራ ዓመታት ሳላ ዝመከትና ንወያነ ስዒርናያ ክብሉካ ይፀንሐሞ ተመሊሶም ከዓ ብሰንኪ ወያነ ከምዚ ኮይና ይብሉካ። ካብ ስልጣን ዝወረደ ብሓይልኻ ዝሰዓርካዮ ኣካል ግን ብኸመይ እዩ ንእትገብሮ ጉዕዞ ዓንቃፍ ዝኸውን? ስለዚ ሕጂ ወያነ ቁኑዑን ብፁኡን እዩ ንማለት ዘይኮነ እቲ ብስርዓት ግደፍ ዝቐርብ ዘሎ ክስታት ግን ሕጂ እውን ንህዝቢ ኤርትራ ጸላኢ ከም ዘለዎ ብምርስሳን ኣብ ስልጣን ክትፀንሕ ምድላይ እዩ። ከምቲ ዝተባህለ ዶብ ኤርትራን ኢትዮጵያን ኣብ 2002 ተወዲኡ እንተዝነብር ክሳብ ሕጂ ንምንታይ ሰላም ኣይወረደን? ወይ ሰራዊት ኢትዮጵያ ካብ ኤርትራ ኣይወፀን ዝብል ሕቶ መልሲ የብሉን። እቲ ብዓይንና እንሪኦ ዘለና ጉድ ግን እዚ ዝስዕብ እዩ። ውልቀ መላኺ ኢሳያስ ኣፈወርቂ ናይ ዶብ ጉዳይ ከምዘየገድሶ ብዙሕ ዓብዪ ኣርእስቲ ከምዘይኮነን ድሕሪ ሕጂ እውን ህዝብታት ኤርትራን ኢትዮጵያን ዝተፈላለዩ ህዝብታት እዮም ኢሉ ዝሓስብ እንተሎ የዋህዩ ክብል ኣብ ገለ መድረኻት ተዛሪቡ እዩ። እቲ ምስ ኢትዮጵያ ዘዳውብ 4 ብሎኮታት እውን ብስርዓት ግደፍ እዩ ብዘይወቅዓዊ መግለፅን ምኽንያትን ክዕፆ ተገይሩ ዘሎ። ከምዚ ዝተባህለ ውድብ ምስራሕ ገዲእና ዕንቅፋት ኮይኑና ዝበሃል ዘሎ እንተኾነ እውን ብወገን ስርዓት ግደፍ እዩ። ድሕሪ ምምፃእ ዕርቂ ኣብ ሃገራት ኤርትራን ኢትዮጵያን ኣብ ሃገሩ ጥር ትብል ለውጢ ክገብር ዘይተረአየ መን ምዃኑ ሕጂ ምዝርዛር ኣየድልን። ብሓፂሩ ከምቲ ዝበሃል ዘሎ ዶብ ኤርትራ ከይሕንፀፅን ህዝብታት ኤርትራን ኢትዮጵያን ብሰላም ከይነብር ወያነ ዕንቅፋት ይፈጥር እንተሎ ነዚ ዕንቅፋት ዝኾነ ክኣሊ ሓላፍነት ዘለዎ ብቐዳምነት ማእከላይ መንግስቲ ኢትዮጵያ ጥራሕ እዩ። ወያነ ወራሪ ኮይኑ ብሓይሊ ኣብ ኤርትራ ኮፍ ኢሉ ምውፃኢ ይኣብ እንተሎ ብሕገ መንግስቲ ኢትዮጵያ ግቡእ ስጉምቲ ክውሰደሉ ይግባእ ነይሩ። እቲ ሓቂ ግን ኣብ ባድመ ይኹን ኣብቲ ንኤርትራ ዝተወሰነ ግን ከዓ ብኢትዮጵያ ተታሒዙ ዘሎ መሬት ኤርትራ ሰራዊት ወያነ ዘይኮኑ ሰራዊት ፌደራል መንግስቲ ኢትዮጵያ እዮም ዘለዉ። ንስርዓት ግደፍ ወይ ንኤርትራ ብዛዕባ እዚ ጉዳይ መዛረብቲ ከዓ ማእከላይ መንግስቲ ኢትዮጵያ እምበር ናይ ክልላት ኣመሓደርቲ ይኮኑን። መልእኽቲ ግን ኩሉ ግዜ ንህዝቦም ብዘይ ጸላእ ከመሓድሩ ኣይክእሉን እዮም። ሎሚ ጸላእቲ ኤርትራ ዝተባህሉ ኩሎም ከም ወያነ፣ ቀጠር፣ ሱዳን፣ ቱርክን ቴሌቭዥን ኣልጀዚራን እንተዘይሃልዮም ህዝቢ ኤርትራ ብዛዕባ ቅዋሙ፣ ልምዓቱ፣ መሰላቱ ምሕታት ክጅምር እዩ። ገደብ ኣልቦ ሃገራዊ ባርነት እውን ደው ክብል እዩ። ህግደፍ ክሕተት እዩ። ስለዚ ንሱ ኣብ ስልጣን ክፀንሕ እንተኮይኑ ንዓና ጸላእቲ ከም ዘለውና ደጋጊሙ ክነግረና ኣለዎ። ሎሚ ግን ብከምዚ ዝታለል ኤርትራዊ ዘሎ ኣይመስለናን። እቲ ብድሓን ድሓን ሰላም መፂኡ ካልእ ኩሉ ቀሲሉ ክዕረዩ ዝበሃል ነገራት ሎሚ ግዜ ከይበልዐ ብትካላዊ ኣሰራርሓ ክፍትሕ ኣለዎ። ኩሎም ናብ ኩናት ክእትዉ ዝኽእሉ ኣጀንዳታት ክዕፀው ኣለዎም። ኤርትራ ናብ ንቡር ሰላማዊ ህይወት ክትኣቱ ኣለዋ። ዶባታ ሓንፂፃን ልኡላውነታ ኣኽቢራን ከዓ ናብ ሲቪላዊ ምሕደራ ክትኣቱ ኣለዋ። እዚ ክውን ከይከውን ብቐዳምነት ዕንቅፋት ኮይኑ ዘሎ ግን ውልቀ መላኺ ኢሳያስ ኣፈወርቅን ንሱ ዝመርሖ ስርዓት ግደፍን እዮም። ካልእ ኩሉ ላቐባ እዩ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰግድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ